سمهر كتكنا ومرت بحري مأزوي تحري شبت نتوارد يبرس مدري عبت سيفلكا نخلو تعلي انتلي لوحاي انقلب دهري انتلي لوحاي انقلب دهري حضر محضر وحدو ست دافع كبحتو اجل قولي سفورتو معسكر كوين الليكوتو جوقع ايام بتعشتو لاي زليق ايام بتعشتو اكل كان يوت بعينيا صبوت تنس كان كينيا محدا نعونا فردي ورالك نيرن صحابتي ورالك نيرن صحابتي اي وباكي ورتي اما كل قوسي اي نفسالينا ما عينا أمسي كرس بحري بحريات ورواري سلام تخطاتلتنا إذ channel كما يتخونوا تبوك تكونوا ناي ووترو تمنيتنان بحقنان يوم كم ووترو لومون أقداس زبلنا يوم عبيت زيناتاتنا على من وسنت زيناتاتن مسو زخيد عمي وقتنتنان حيزنا نباهم كريمنا لنا ناي بحكي أقداس تحستو مهارة تحستو كم دما نكحات زدليو مردعتا زدليو حبريتا حيزنا لكم متسينا لنا زقرمكم كون غلين عقري من نزول بزو تحسوتات لاني كسام موداتا مساك صنعو لايك مقبار كومنت بمصحف شير بمقبار دقفناتكم لازم احنا نقبرو زلنا تعارين بحقاز دما تحجزو زلهم نمسجن توم ديت قبر دما هي حضرا حجزو بزع جزيان بزع صراحه نزحتتيو بفلا يزعجن قبر زلنا كم زينات رايدي كونس اي بحق ان عامتات تشفينو زنبريو امريكا ابقلنا بس حاسله زلا نتقودا بعلا كتوصون كتمرنا وسينا مالو نحنا دما زياده حزبنا كنك حلو زلو وين عامتات بشفون بتعمي ان هبرتسبنا زها سلازنبريو سفع زغونة تنتنالني كسام مودتا مسايت ونحنا بالكو بزيا كنجمرينا what's going on. Africa, as per Israeli media reports, the Trump administration is considering displacing Palestinians from Gaza to Morocco, as well as Puntland and Somaliland, which are زي زربا مچم دونالد ترامب قصالي منጭ ናይ ዜና እንዲዩ ቢየማንን ፀጋምን ኩሉ ግዜ ብዛዕባ ዜና ናይ ዶናልድ ትራምፕ ዝበሎን ዝሓስቦን ኩሉ ዓብ ዜና ኣብ ዝዋን እዚ ሓደ ካብቲ ዝበሃል ዘሎ ኣርእስቲ ድማ እንታይ እዩ غزا نتغزا ዝበሃል ዘሎ ኣንሕና ክንቋፀሮ ኢና ኣሜሪካ ድሕሪ ምባሉ ኣበይ ክኸድዮም ቶም ህዝቢ መዘልዎ ናብ ጆርዳንን ናብ ግብፅን ክኸድዮም ግድን ክኸድዮም ኢሉ ነይሩ ግብፅን ጆርዳንን ድማ እዚ ከቢድ ሕቶ እዩ ኢሎም ስለ ዝረድእዎ ዘለዉ ካልእ መንገድታት ከናዱ ጀሚሩ ኣሎ ሓደ ካብቲ ዝብሎ ዘሎ ድማ ናብ ሞሮኮ ገፁ ክሰድድ ከም ዝኽእል ወይ እውን ናብ ሶማሊላንድ ኣብ ጥቃና ዘሎ ማለት እዩ ከምኡ ድማ ፑንትላንድ ዝበሃላ ውሽጢ ሶማልያ ስለዚ እዚኦም ቦታታት እዚኣተን ኣብቲ ስትራቴጂ ናይ እስራኤል ውሽጢ እናኣተዋ ይኸዳ ኣለዋ እቲ ናይ ሞሮኮ እስራኤልን ሞሮኮን ድሮ እቲ ናይ ኣብርሃም ኣኮርድ ስለ ዘለዎም ብዙሕ ነገር ክትብል ትኽእል ኢኻ ብፍላይ እዚ ኣብ ከባቢና ዝበሃል ዘሎ ጉዳይ ግን ልዑል ኣገዳስነት ክህልዎ ዝኽእል ነጥቢ ኢና ንርኢ ዘለና ምክንያቱ ነቲ ስትራቴጂካዊ ምንቅስቃስ ጂኦፖለቲካዊ ምንቅስቃስ ኣብ ዞባና ልዑል ዓብ ለውጢ ክገብረሉ ዝኽእል ነጥቢ ምዃኑ ምግንዛብ የድሊ እስከ ንስማዕ purposes. But the proposal has faced fierce condemnation, especially from the Arab world. However, the stance of Morocco, which is also a part of the AU, seek US support for their vested interests. Let's take a look at them one by one. Morocco made Israel, now in his second outside NATO. Then comes Somaliland. It is Somalia's breakaway region that claims independence. No other nation backs its claim. However, the territory is reportedly eyeing recognition from the US under Donald Trump. As per reports, Republicans have been pushing for Somaliland's ሕጂ እንታይ ኢና ንርኢ ዘለና ሓደ ካብቲ ዘረባ ዳርጋ ንነዊሕ እዋን ፀኒሑ ዘሎ እዚ ሕቶ ናይ ሶማሊላንድ ዝበሃል እዩ እስራኤል ምስ ሶማሊላንድ ብመንገዲ ኢማራት እስራኤል ምስ ሶማሊላንድ ዝብል ኣርእስቲ ኣብይ ኣሕመድ እውን ባዕሉ ኣብቲ ናይ ሶማሊላንድ ኤምኦዩ ናቱ ክሳብ ሕጂ ካንስል ኣይገበሮን ኣሎ ኣብዚያ ጉዳይ እዚኣ ብዙሕ ነገር ኣሎ ዋላ እቲ ፑንትላንድ ዝበሃል እውን ካልእ ስቴት ናይ ሶማልያ እንድዩ ኣገይ ንሱ እውን ምስ እስራኤል ዲል ክገብር ከም ዝኽእል እቲ ፑንትላንድ ዝበሃል ምስ ኢማራት እውን ርክብ ስለ ዘለዎ እዚያ ነጥቢ እዚኣ ሓንቲ ካብተን ትመላለስ ዘላ ነጥቢ እያ ፈለስጢማውያን ካብ ዓድና ኣይንወፅን ኢና ብምባል መሊሶም ኣለዎ ግን ፈለስጢማውያን ዝበልዎ መኣስ ምስ ተሰምዐ እስራኤል ብሓይሊ ክገብርዎ ከም ዝኽእሉ ኢና ንርኢ ዘለና ብሓፈሻ ከባቢና ቅድሚ ሕጂ ኣብ ታሪክ ኣብቲ መጀመርያ ኣይዶኖ ቅድሚ
8 ዓመት 9 ዓመት ነቶም እስራኤላውያን ፈለስጢን ክሰድዎም ከሎቲ ብሪቲሽ ኢምፓየር ናይ ንግስነት ናይ ዓዲ እንግሊዝ ንኤርትራ እውን ንክሰዶም ሓሲቡ ከም ዝነበረ ዝዝከር እዩ እዚኣ ኣገለ ክፋል ታሪክ ኣብዚ ቪድዮ ናምፅያ ነይረ መስለኒ ብሓንሱ ንግደፎ ሕጂ እውን ነቶም ፈለስጢማውያን ናብዚ ቦታ እዚ ንምምፃእ ብፍላይ እቲ ሶማሊላንድ ዝበሃል ክሳብ ሪኮግናይዝ ዝገበርካዮ ክሳብ ተቐባልነት ዝሃብካዮ ከም ሃገር ኩሉ ዓይነት ምስ ኣሜሪካ ክገብር ዝደሊ ዓይነት ኮይኑ ይስማዓኒ ብፍላይ ድማ ኣብዚ እዋን እዚ ኣብ ዘበነ ዶናልድ ትራምፕ ብኩሉ ዋጋ ጥራይ ከም ሃገር ተቐበሉና እምበር ኩሉ ዝበልኩሞ ክንገብር ኢና ዝብል ዓይነት ኣተሓሳስባ ዘለዎ ኮይኑ ይስማዓካ ሕጂ እቲ መንግስቲ ናይ ሶማሊላንድ ዝኸዶ ዘሎ እዚ ነትን ክብል ኣይክእል ነቶም ኣክቲቪስትስ ናቱ ዝፅሕፍዎ ክርኢ ከለኹ ግን ብዝኾነ ይኹን ዋጋ መንግስቲ ኣሜሪካ ናባና ክመፅእ ኣለዎ ንሶማሊላንድ ድማ ከም ሃገር ክቕበላ ኣለዎ ተደልይኹም በይ ዝግበሩ ተደልይኹም ገለ ግበሩ እዚ ዓይነቱ ዘረባ ግን ካብቲ ኣክቲቪስትስ ናቶም ትሰምዕ ኢኻ ወላ እውን ኣብቲ ስትራቴጂ ናይቲ መንግስቲ እውን ክረአ ዝኽእል ምዃኑ ምግማቱ ከቢድ ኣይኮነን ናው እዚ ሓደ ክኸውን ከሎ ንዞባና ኣገዳስነት ዘለዎ እቲ ሕቶ ግብፂ እስራኤል ኢማራት ኢትዮጵያ ዘሎ ኣብቲ ከባቢና ብኸመይ ክኸይድ ይኽእል ንዝብል መጀመርያ ኣብዚኣ ሓንቲ ዘረባ ኣላ ብዙሕ ግዜ እውን ዝደጋግምዋ ዘለው ኢትዮጵያ ብዝተኻለ መጠን እንታይ ይብለው እቶም ኣክቲቪስት ናቶም ኣብይ ኣሕመድ ብዝተኻለ መጠን ናብ እስራኤል ከይዱ ተንበርኪኹ ደኒኑ ድዩ ሰጊዱ ድዩ ምስ እስራኤል ስምምዕ ክገብር ክኽእል ኣሎ ስለምንታይ ንዶናልድ ትራምፕ ንኣብይ ኣሕመድ ከም ዘይፈትዎ ይፈልጡ እዮም እቲ ዝዓበየ ስራሕ ክንሰርሖ ዘለና እዮም ዝብሉ ዘለው ምስ ናብ እስራኤል ከድካ ንእስራኤል ዝደለኹሞ ክንገብረልኩም ኢና ወረቅ ሓደ ሳብ ኮሜንት ሴክሽን ፅሒፍለይ ነይሩ እንታይ ኢሉ ትክክል ፅቡቅ ዝኾነ ትዕዝብቲ እዩ ኣብይ ኣሕመድ ንእስራኤል ከይዱ ወላ ንፈለስጢማውያን ናብዚ ኣምፅዎም ፀገም የብለይን ክብል ከም ዝኽእል ምሕረት ናይ ኣሜሪካን ደገፍ ናይ ኣሜሪካን ንክረክብ ከምኡ ንክገብር እውን ፀገም ከም ዘይብሉ ምክንያቱ እንታይ እዮም ዝብሉ ዘሎ ኣብዚ ንዶናልድ ትራምፕ ናይ ወፃኢ ሓገዝ ብሙሉእ ጠጠው ኣቢሉ ንግብፂ ጥራይ ክወሃብ ከም ዘለዎ ዝገበረ ነታንያሁ ምዃኑ ዝንገር ናይ እስራኤል ፕራይም ሚኒስተር ከምኡ ገይሩ ምክንያቱ ኣብቲ ናይ ዶናልድ ትራምፕ ምሕደራ ዝለዓለ ፅልዋ ከም ዘለዎ ዝንገረሉ ናይ እስራኤል መርሕነት እዩ ስለዚ ምስ እስራኤል ዘለና ኩሉ ዓይነት ዲፕሎማሲ ናብ ዝለዓለ ደረጃ ክንገብሮ ኣለና ነቲ ናይ ግብፂ ክትገብረና ትኽእል ባላንስ ክንገብሮ እንተኮይንና ዝብል ዘረባ ካብ ኢትዮጵያ ይወፅእ ኣሎ የስ ቀሊል ክኸውን ኣይኮነን ምክንያቱ ግብፂ እውን ካልኩሌት ዝኾነ ምንቅስቃስ እዮም ዝገብሩ ዘለው ኢትዮጵያ እንታይ ክትገብር ከም ትኽእል ምግማት ንግብፂ ከቢድ ኣይመስለኒ ኢትዮጵያ እንታይ ገይም ክፃወቱ ይኽእሉ ቤን ክፃወቱ ይኽእሉ ንዑኸ ብኸመይ ካውንተር ክንገብሮ ንኽእል ብኸመይ ክንብድሆ ንኽእል ዝብል ድማ ናይ ግብፂ ካልኩሌሽን ምዃኑ ኣብ መንጎ እዚኦም ክልተ ሃገራት ዘሎ ድማ ንኤርትራ እቲ ዝበለፀ ጋራንቲ ክንብል ንኽእል ኢና ኤርትራ ክልቲኦም ይደልይዋ ተርዲኦም ኣለኹም ግን ኤርትራ ኣብዚ እዋን እዚ ምስ ግብፂ መሪፃ ኣላ እቲ ዲፕሎማሲ ናታ ግብፂ ንኢትዮጵያ ኮንትሮል ንምግባር ወይ እውን ኮንቴይን ንምግባር ኩሉ ዝከኣላ ክትገብር ስለ ዝኾነት ኤርትራ ኣብዚ ኩነታት እዚ ረብሓ ክህልዋ እዩ ምክንያቱ ድሮ እቲ ጀሚሩ ዘሎ ናይ ዶናልድ ትራምፕ ፖሊሲ ንኢትዮጵያ ግዳይ ክገብራ ጀሚሩ ኣሎ ስለዚ እቲ ግዳይ ምግባር ማለት ድማ ኢትዮጵያ ሓንቲ ካብቶም ካብዚ ዩኤስኤድ ዝበሃል ዝነበረ ብዙሕ ረብሓ እትረክብ ዝነበረት ሃገር ምዃና ኣብዚ ክንሪኦ ከለና ድሕሪ ዩክሬን ገለ ካብቶም ዝበዝሑ ካብዚ ዩኤስኤድ ሓገዝ ትረክብ ዝነበረት ሃገር ስለ ዝኾነት ከባቢ 5,000 ዝኾኑ ሰራሕተኛታት ናይቲ ሚኒስትሪ ጥዕና ናቶምን ናይ ካልእን ዝነበረ ካብ ስራሕኩም ተሰናቢትኩም ኣለኹም ስለዚ ዕድልኩም ረኣዩ ቻው እዚ ደሞዝ ዝህበኩም ዝነበረ ስለጠጠው ዘበሎ ገንዘቡ ንስኻትኩም ደሞዝ የለን ኣብዚ እዋን እዚ ሻሕበሉ ዓይነቱ ተባሂሎም ኣለዉ ካብዚ ዝኸፍ ነገር የለን እቲ መንግስቲ ዝገብረካ የብሉን ድሕሪ ተፀባይ ናይ ካልእ ሃገር እንተነርካ ኮንካ እሱ ጠጠው ክብል ከሎ ጀስታ ዕድልካ ኣኪድ ዕድልካ ርአይ ክብለካ ዝኽእል ስለዚ ኣብቲ ሲዲሲ ዝበሃል ናይ ጥዕና መደበር ዝኾነ ኣካል ናይ ጥዕና ምክልኻል ገለመለ ዝብልዎ ሓደ ዓብይ ኦፊስ ተገይሩ ነይሩ ብዙሕ ብላብላ ግበረሉ ነይሩ ዓብ ባጀት ናቱ ድማ ካብዚ ዩኤስኤድ ዝመፅእ ዝነበረ እዩ ሶ ኢትስ ጎና ቢ አ ቨሪ ኢንትረስቲንግ ቱ ዋች ናበይ ገፁ ክምዕብል ከም ዝኽእል ኣብዚያ እውን ሓንቲ ጽብቕቲ ዘረባ ነይራ ማዕበል ይመጣል። ስለዚህ ያሉት ገዢ መደቦች በእንደዚህ ሀገር ኒዮ ኮሎኒያል የሆኑ ጥገኛ የሆኑ በቴሌፎን የሚታዘዙ ከውጭ ኢኮኖሚያቸው የሚቀረጸው በወለድ ባንክና አይኤምኤፍ የሆኑ አገራቸውን በኤንጂኦ የወረሩ ኢትዮጵያ ሀገሬ 6500 ኤንጂኦዎች አሉ። የኤንጂኦ ሀገር ነው። ኤንጂኦ ነው የሚያስተዳድረው። የሀገሪቷ አብዛኛው ህዝብ ግን ከእንደዚህ ጸጋ ተለይቶ በደህንነት ኣብ ኢትዮጵያ ጥራይሲ ፕሮፌሰር መሐመድ ሓሰን እዮም ሰምዖ ፀኒኩም ኣብ ኢትዮጵያ ጥራይ ልዕሊ 6,000 ኤንጂኦስ ከም ዘለዋ ኤንጂኦስ ናን ገቨርንመንታል ኦርጋናይዜሽንስ ማለት እዩ እዚኣቶም ድማ ብምልኦም ልክዕ ምስቲ መንግስቲ ኢትዮጵያ ክኸዶ ዝደሊ ተመሳሳሊ ዕላማ ዘለዎም ከም ዘይኮኑ ምርዳይ የድሊ ኣብይ ኣሕመድ
قدمي كوينات ناي تግራይ ዝነበረ ኣብ ግዜ ኩናት ናይ ትግራይ ዝነበረ እውን ኣንጻር እዚ USAID ነዊሕ ተቃሊሱ እዩ እዛ ሰብ እዚኣ ንኢትዮጵያ ንኸይትመጽእ እውን ኣጊድዋ ከም ዝነበረን ብፍላይ ሓደ ኣርቲክል ከም ዝወፀ ዝረኣኽዎ ነቶም ሰራሕተኛታት ናታ እንታይ ኢላቶም ነይራ ዝኾነ ይኹን ነገር ንመንግስቲ ኢትዮጵያ ከዋርዶ ዘበለ ንምግባር ድሕራይ ትበሉ ኢላቶም ከም ዝነበረትን ንኣብይ ኣሕመድ ከተንበርክኾ ብዙሕ ስዒራ ከም ዝነበረት እዩ ዝንገር እዚ እቲ ምስ ኤርትራ ፅቡቅ ዝምድና ሃልይዎ ኣብ ዝነበረሉ ግዜ ማለት እዩ ድሓር ግን መጋበርያ ክኸውን ምስ መረፀ እቲ ኩነታት ኩልና ንፈልጦ እዩ ኤርትራ ኣብዚ ጉዳይ እዚ ፅቡቅ ዝኾነ መረዳእታን ግንዛበን ከም ዝነበራ ኣብዚ ንርአ ዝኾነ ኣብዚ ዝቐነየ ሽምግልና ወያነ ጥራይ ደይኮነት ኣሜሪካ ብዓባይ ዕጥቃ ከም ዝወረደ ብግብሪ ኸርእየካ ይሓዝ እዚ ብጉልባብ ጥሜት ውፁዕ ህዝቢ ትግራይ ረድኤት ተባሂሉ ዝኣቱ ዝነበረ ብሽኮቲ እዚ ብሽኮቲ ሒዙ ንድኻታት ህዝቢ ትግራይ ይግቡእ እንታይ ሒዙ ይኣቱ ነይሩ ግን ረኣይዎ ምስ መን ንዋጋእ ምንባርና ንጹር መረዳእታ እዩ ሜድኢን የብሉ ዋናይ ተጻሕፎ ሓሸካ ኣፍሪቃ ዓደይ ከም ደየፍረየቶ ግን ፍሉጥ እዩ ብዝኾነ ደስ ደብል ብሽኮቲ እዩ يغنيلنا تركبنا يوس كل سون زقبو أخو اللي سنايولنا أخبلكم إليه أول سعيد زبلو خاسي أنت زربا خمي جرا ما غيره كم زتري ودا لهم تينا يونيسيف بحال تكال نتي رتيتي لزو توزنا بري أمانغوت أيد جيروم كم بشكوت جيروم ناب تجراي وسدو خمسة نبرو بإيفيدنس تسنيه زرباين عن سمع زلنا نزي زهن دسنا بردما USAID بحال تكال كم زنبرن نيرترا من البعض مسجزية بزو حق خوات مخانو يرداني إيرترا حركة بزي قداي نايزة تكال زي زخونتن ببزوح من قدي استفتنتن هاجريا أبي أحمد تايب لكم سنة مس إسرائيل زلوا زمدنا ناب إسرائيل زلوا تسقعنت بزوح كده فعلوا مخانو ويون ذكاء كجبر مخانو حانت مرداتا وسينا لنا سلامتايكم من بلا لنا እዚ ኣጀንዳ እዚ ክሳብ ዘይቀተላ ናበይ ክጥምት ከም ዝደሊ ንምግማቱ ኣቀሊል ስለ ዝኾነ ክልተ ነገራት ክንሪና ሓንቲ ምስ ቱርኪ ፍሉይ ዝኾነ ርክብ ከም ዝገበረ ዝገልጽ ሓበሬታ ርኢ ኣለኹ ምክንያቱ ኔጎሲዬሽንስ ኔክስት ሌቨል ናይ ኔጎሲዬሽንስ ምስቲ ኣብ ኣንካራ ገይሮም መስምምዕ ኣብ ኣንካራ ስምምዕ ገይሮም ከም ዝነበሩ ዝዝከር ኮይኑ መቐፀልታ ናይቲ ኔጎሲዬሽንስ ክገብሩ ምዃኖም እዩ ዝንገር ዘሎ but at the same time they are talking about this የትራምፕ አስተዳደር ወይም አሜሪካና ኢትዮጵያ አብረው መስራት የሚጀምሩበት ጊዜ ይም በእርግጠኝነት አሁን ነው ብዬ አስባለሁ ምክንያቱም ትራምፕ ሽብርን መዋጋት ይፈልጋሉ አፍሪካ ቀንድ ላይ ኢትዮጵያ ደግሞ የሽብርን በመውጋት ወይም አሸባሪዎችን በመከላከል የትላንትም ታሪኳ ነው አቅሟም ነው የኢትዮጵያ መከላከያ ሰራዊት ደግሞ እሱን የማድረግም ብቃት ስላለው የትራምፕ አስተዳደርና የኢትዮጵያ አብረው የሚሰሩበት ጊዜ ኩሉ ንሪኦ ዘለና ንኢትዮጵያ ንትራምፕ ክንሕጉዝ ኣብ ግብረ ሽበራ ንምእላይ ዳዘረባ እዚ ኣጀንዳ ትራምፕ ኣብ ሶማሊያ መጥቃዕቲ ገይሩ ከም ዝነበረን ስለዚ ምስ ተሓሒዝካ ኢትዮጵያ ድማ ፀረ ግብረ ሽበራ ሓያል ዝኾነት ሃገር ሓያል ተተኾን ኣብ ዓድኻ ዘሎ ኩነታት እንደምህደእካዮ ግን ድሓን ንሱ ንኻልእ ግዜ ይኹነልና ብሓፈሻ ንሪኦ ዘለና ከመይ ጌርካ ንትራምፕ ከነሕጉሶ ንኽእል ዝብል ዘረባ ብሰፍሒ ይሰርሕሉ ከም ዘለውን ጎኒ ጎኒ ድማ ኢትዮጵያን ቱርክን ቴክኒካዊ ዘተ ምስቲ ኣብ ኣንካራ ዝተፈፀመ መንጎ ሶማልያን ቱርክን ዝተገበረ ኣብ ወርሒ ክልተ ኣቢሉ 2025 ብቐጥታ ፕሬዚደንት ናይ ቱርክ ክመፅእን ነቲ ዘተ ድማ ክሽምግሎ ምዃኑን ተነጊሩ ስለ ዝነበረ ንዑ መዳለዊ ክኸውን ዝኽእል ስምምዓት ክግበር ተጀሚሩ ከም ዘሎ እዮም ዝነግሩ ዘለዉ ስለዚ ኣብ ቱርኪ ዓብ ተስፋ ገይሩ ከም ዘሎ እቲ ናይ ኣብ ምምሕዳር ኢና ንርኢ ዘለና ወይ ውልቲ እቲ ጉዳይ ናበይ ገፁ ክኸይድ ይኽእል ኣትሊስት እቲ ኣብ መንጎ ሶማልያን ኢትዮጵያን ዝነበረ ቴንሽን ወይ እውን ወጥሪ ርግእ ዝበለ ይመስል ዝረግአ ግን ካልእ ስለ ዝተክኦ እቲ ቦታ ኣብቲ ሃገር ሰላም ስለ ዝወረደ ወይ እውን ርግኣት ስለ ዝሰፈነ ይኮነን እቲ ዘሎ ፀገም ብካልእ ስለ ዝተተከዩ ብምንታይ ተተኪኡ ኢሉ እንድሕር ኢልና ድማ እቲ ተደጋጋሚ ንሰምዖ ዘለና ኣጀንዳ ናይ ትግራይ እዩ ስኻ ምናልባት እዚ እውን ክኸውን ይኽእል በተ ምህረት ወኪል ናይ ድሕረትን ትምክሕትን ዝኾነ ሓይሊ ነቲ ተጀሚሩ ዝነበረ ናይ ህዳሴ ጉዕዞ ንድሕሪት ክመልስ ዝኽእል ሓይሊ ፖለቲካዊ ስልጣን ምስ ተቆፃፀረ ኣብ መላእ ሃገር ይኹን ኣብ ኢትዮጵያ ኣብ መላእ ሃገር ኣብ ኢትዮጵያ ይኹን ኣብ ትግራይ እቲ ኩነታት ተቐይሩ ብዙሓት ነገራት ንድሕሪት ዝምለሱሉ ኩነታት እዩ ክንዲ ሰላም ኩናት ኮይኑ ቅድም ክብል ዝነበረ መንገዲ ልምዓት ተዓናቂፉ ኣብ ክንዲ ልምዓት ድኽነትን ሽግርን መከራን ናብ ዝኾነሉ ኩነታት ተቐይሩ
ዕልዋ መንግስቲ ካይድ ከም ዘሎ ተገሊጹ ዋላካ ግዚያዊ ምምሕዳር ትግራይ ኣብዚ ግዜ ዕልዋ መንግስቲ ተፈጺሙ ብምባል እንተዚ ኣወጀኳ ኣብ ከተማ መቐለ ዕልዋ መንግስቲ ፍጸም ከም ዘሎ እዮም ከንቲባ ከተማ መቐለ ኣረዲኦም ዘለው ነዚ ገለጹ ብግዚያዊ ምምሕዳር ትግራይ ከንቲባ ከተማ መቐለ ተገይሮም ዝተሸሙ ክሳብ ሕዚ ድማ ስርሖም ዘይጀመሩ ኣይተ ብርሃነ ገብረየሱስ እንትኾኑ እቶም ከንቲባ ምስ ላዛ ትግርኛ ኣብ ዝነበሮም ጸኒሒት ኣብዚ ግዜ ኣሽንኳይዶ ንፕሬዝደንት ግዚያዊ ምምሕዳር ትግራይ ኣይተ ጌታቸው ረዳ ንካቢኔ እቲ ምምሕዳር ዘይእዘዝ ሓይሊ ከም ዘሎ እዮም ኣመላኺ تحت سماي تجراي أب زبل مدب لازا تجرنيا سفح مبره زهبو آيت برهان جبر يسوس كاب حدار كلتشن 10 شعات عام تمرت جميرة بجزيام من حدار تجراي كانت باك تمام على تغير وكانت تشمكو نابي صحفتي آتي سرحي كسرح آيك ألكون كم أون نتبي صحفتنا كحلو بسمدو حيل تانا بيروكياتون نبرت كتمام مقلون أقل كلوتنا كي يرخبو تغير له إلو ملو ولا قائتهم بجزيام من حدار تجراي استشمو آيت برهان جبر يسوس إذ انتبلو بصحفة بوليس كتمام على تقاران ملسيه بولي ركب ممرح بوليس كتمام مقله مس أكلات فتح بمخان كاب جزيا من محدار تجراي نستمد بكنتيبا كتمام مقله نمركب إسرا حدار كلتشن 10 شعات أمة مرتنا من محدار كتمام مقله أب زمر حلوان زيت سبر مع صوبيت صحفة كم زيل أفليت ركب أبز حزوان أب محبراو ميديا بأبالات بوليس نمع صوبيت صحفة كان يوم يوم سياسنا أبي تفناتيتو خليفنا إساس والقريب أجلس فرامون تبيلو disarmament kan komen niet bij je definieert iets. Keltief naar disarmament kan komen niet definiëren. I don't know Ali حسمو نجيو ويش pragmatic أو شو زكاة مفاتيح على الإسلام Ali قلت سراوي كسنح تبي بتقول إنهم بعد بتلاقي كينيا تبي سراوي تانية مثلا مرتين ناي باس أجندة ناي كأي حاجة حري ناي حسب أجندة في العيلة بدي سوا تنكس نيرو تجاي ناو كنا بينا على سو تاي خو الناس نقوى نسأبيدو نسيساسدو نيرو مثل التأليت ناي تجراي بيمانن تقابلنا متى زاربو زلو نخن سمعناش تيلي يزول نقرات نعم زي كونه مدمدم فاتات نعم زي كونه وسانات خمس امو زي يبدا مزازن دغنا خمس وسوس أبز قداي دي واتوسك كنتي ويو كوي كما قركا هبو حدا خاف حدا تمرت دلتنا كوين كنت يعني ስለዚህ ንሳዕብዩ ዲና ንኤርትራ እንታይ ድዩ ጥቕሚ ካብ ኢትዮጵያ ስለ ሰኣነ ኮዩ ተዝሓሰበን ንትግራይ እውን ኣብ ትሕተ በርኪኸ ኣጥፊአ ኣነ ካብ ገዲም ኢትዮጵያ ባዕለይ ቋፅሮ እዩ ዝዝውሮ ኣበይ እውን ኣቕሚጠ ኢሉ ሳ ይኮነትሉን ሳ ኮይ ከፈፅመና መሳርሒና ክገብረና እምበር ኢሳያስ እውን ናሓዲዮስ ኣይብለናን ምክንያቱም ኣቦቱ እዩ ዘሎ ኮ ናይ ኢሳያስ ኣነ ከም ዝርድኦ ናይ ሻዕብያ ተሓሳስባ نوح جزء زي الوقت أي الوقت نشعب يعيب لك لهم هذا ترى empower دهونا سلطان يقولون كوسنا يخدم نصير داني منهم سلطان سلا زي يقولوا زي ترى هذا كوسنا يخدم أفتكر أون هم يزغون زلوا كوس جور واز زلوا تانا شعب يعين مجلس يوم كم سنة زلوا زلوا حزت رئات له سراوي نايت التحيات مسألة تزجبرة بارتي يوم فترة نظفتي يقول نايت التحيات مسألة تزجبرة زلوا زي انترستو جلس أيو تقرأ كتحيل تجراي ناس أكتو استثمار تجراي عودو خينات كتخون تجراي كترمس يوزي كوا نجيرنا أيو كوا بقولت نجيرنا أيو تخولي فويرنا أيو بقى تخولي فويرنا أيو سلازم تخوله من الواش مسأبي يخوين بموجة أي فتسمان بخالي من جدنا أنا ناوخينات بمتاوجين فتسمايو أنا بمدخل ناونا saya sempat nangis kira اليوم حجنت هايو تتودادي بوم اليوم دم تزلو تي العماد ما أفتكر يزلو حشوية مودات هاي بقولون أنت يجي مجمريا زي يردوم نجر هذا نجر يردوم من ديجن اليوم سبعتياتهم أب فولس رياليتي بلو أب هو تتاكم زنبروز اللو بمنتهى فلت مسيلكم من قصير ترى مزياتهم نخوجن زي جدودوس انتايلو ما تين كابزياتهم سنتاكر كبير كابتن أفتكر يزلو اللي سي من قصير ترى انتاكر كبير مسوم كتسجع because من قصير ترى أبزوانه زي حدا من قصير كالاي
نخلهم عبتنا تجري كوينا زنبرو قبل التنزنبرو من مخانو صبو غيرهم يوم تفلتوا بعفهم كنا غيرهم من قبل التنت كم زنبرو ابي احمد اب سلطانو نكقتل من كم زغبرو بعلم كنا غيرهم شعبيا يكم غيرو يميلهم سو نابي اتز حيله سراوي سمين ازز بحال تبتاتينو هاديمو فحبتناتي واصواراتو ابي كم زاتو صبو غيرهم فلتيهم كلهم سز شعبياسي نعتاتهم نعت ኢትዮጵያ ከዳኸም ኢሉ ምናልባት ከም መሳርሒ ከተቀመሎም በር ፍሉይ ሓይሊ ስለ ዘለዎም ወይ ውን ሻዕብያ ክምልኡሉ ስለ ዝኽእሉ ክትቀመሎም ከም ዘይክእል ይፈልጥዮም እኮ እቲ ፀገም ግን ኣብ ምሕር ኣብ ሚድያ ስለ ዝነብሩ እዚ ደሰይም ሕጂ እዚ ዝገብርዎ ዘሎ ዘረባ ቅድሚ እቲ ኩናት ናይ ትግራይ ምጅማሩ ደሰይም ዓይነት ዓጀውጀው እዮም ዛረቡ ነይሩ ሓደ በብወገኑ እናመፀ ሻዕብያ ከምዚ እዩ ኣሪግ እዩ እኮ ሓይሊ የብሉን እኮ ንሕና ከምዚ ኣለና ከምዚ ኢና ዶ ናብዚ ክንከይድ ንኽእል ኢና ስትራቴጂ ኣለና ዶ ብላብላ ብኣፍካ መዓት ራራራራራ ሲያስ ኮይልዎም እዩ عجوجو انتاي كم زبلون انتاي كم زاربون ايفلطون يميل عجواتيوم اما وداتا دما بيني خدو بيني وصي يفلطون يم ابو غخا انتاي غاتيمون كلهم يفلطوا حجبون انت خونه اب كميز بلا درجه شعوس كو دحان 10 عامات قال مله وغاي رايو نيروم اب مچوت سلازنبر مچوت اسكيروم كتبل تخليخا رايت ناو زلوو بزعبا شعبيا اغرغر زغبر زلو نعب كحغوس ديم اب خسي اي نعاتاتهم نبعال زيوم حاليو خغتفهم سلازدليديو نو ኣብ ትግራይ ዘሎ ዕንደራ እቲ ኣካይዳ من يزاربو من انتايبل من انتاي قدف سلده يفلطو ጌታቸው ረዳ እኮ ሃንደበት እኮ ተዛሪቢ ያቡ እዚ ኩነታት እዚ ንሕና ኣብ ሓደጋ በፅሕና ኣለና እቲ ሓደጋ በፅሕና ዘለና ድማ ማንም ውን ከጥሕናና ይክእል ምክንያቱ ማይክሮፎን ዘዝረኸበ ነዚ ሃገር እዚኣ ሓደጋ ኣብ ክእቱ ዝኽእል ካብ ምዝራብን ካብ ኣገርግር ምባልን ኣይንክታእን ዘለና ብምባል ተዛሪቡ ነይሩ فلا بحما أخناتنا لنا بايزوي any minute بنا حد سو جيجا لو جيت أنا أقول عدل يصفحل any minute سوزي ناو قال مالتنا بصير في ناخذنا عندنا at least دون ولولو أقاطع من قورنا نزلنا هذا 10 حد الكاتيت كاوزاي እንደገና ሁሉ ማይክሮፎን ተጨበጠን ብሌቱ መለጥ ጽሕፉል ተሆይኑ ካብ ጸድፈ ዝመልሰና ነገር ይሆን ኢንፋክት ኤግዛክትሊ ዘርከበ ይዱ ዛረባብቲ ትግራይ ዘርከበ ፖለቲካናቶም መትሐዝን መጨበጥን ስለዘይብሉ እዚኣ ካስምዕዋ ባጌርና ክንሰግርና ሽዑ ለፉ ኣዋርሕ ብዶክተር ደብረጽዮን ዝምራሕ ጉጅለ ሕወሓት ኣብ ዘካይድ መበል 14 ውድባዊ ጉባኤ ዋና ጸሓፊት ሕወሓት ኮይነን ዝተመረጻ ወይዘሮ ፈትለወርቅ ገብረዝጋቢር ሕወሓት ሓድሹ ግእ ከም ዘይከፍትን ቀዳማይ ሚኒስተር ኣብይ ኣሕመድ ዝልኦም ደብዳቤታት ውን ተቐባልነት ከም ዘይብሎም ገሊፀን እተን ዋና ጸሓፊት ኣብ እዋናዊ ኩነታት ትግራይ ንጋዜጠኛታት መብርህ ዝሃባ እንትኾና ቅድሚ መዓልታት ቀዳማይ ሚኒስተር እታ ሃገር ብትግርኛ ኣብ ዝሃቦ መግለፂ ውን መልሲ ዝሃባሉ መንገዲ ንብዙሓት እንዳዘራረበ ይርከብ ወይዘሮ ፈትለወርቅ ገብረዝጋቢር ኣብዚ ግዜ ኣብ ትግራይ ምስ በኣይተ ጌታቸው ረዳ ዝምራሕ ክንፊ ሕወሓት ኩናት ናይ ምኽፋት ድሌት ከም ዘይብሉ እንትገልጻ ይኹን ዳንበር ሕዚ ውን እተን ንሰን ዝርከባሉ ውድብን ህዝብን ካብ ማእኸላይ መንግስቲ ማለት ውን ካብ ብዶክተር ኣብይ ኣሕመድ ዝምራሕ መንግስቲ ፌደራል መጠንቃታ ይበጽሖ ከም ዘሎ እንትሕብራ እቲ ሕጂ ዝውሃብ ዘሎ መጠንቃታ ምስ ናይ ቅድሚ ጆኖሳይዳዊ ኩናት ዝነበረ ኣካይዳ ተመሳሳሊ ከም ዝኾነ እየን ሓቢረን ዘለዋ ሕወሓት ኣብ ክልተ ናይ ምኽፋሉ ምኽንያት ፖለቲካዊ ከም ዝኾነ ዘመላኽታ እተን ዋና كبزات رواز اللهم ويزرو فتل ورقي قبل زجابير حنت كابتن نتحو حد زبحال زلو I think كارير مركز حيزا أب كدني تمسيحة مكز الله I think أبوبر نايت ودب جيرم سلز مرة سوادة ولا I don't know جد بحفشة prominent أبتقد ميت زلا قصنا ساعة أوكي نملس أبتي ناي زوبا عجوجونا نادما بزني جمر وحقهم ناتكم سنة عفناتنا تيلو منو وحقهم ناتكم ينبلون يحقوا زنات راي ندابرو دكم حارن دك حولا دكم حار تفكر لكم حقهم ناتكم يا ينبلون ولا سمرانا سمع اي ولنا ينبلون نوت حتى كلام خير باص حلو خير حزبنا ندحن او تمارسنا حيل مسجبرنا ኤርትራን ዘሎ ሞንጎም ዘሎ ፈላላይ ብግልጽ ዳተራይ ብዝተፈላለየ መልክዑ ዳተራይ ጸኒሑ ነይሩ ሕጂ ካብ ፍላይ ምስ ናይ ብርጌድ ሓመዱና ኣዲስ ኣበባ መምጻእ እቲ ኣብ ሞንጎኦም ዘሎ ነገር ሓፍ ከም ዝበለ ናይ ኩናት ኣፋፍኖት ከም ዘሎ እንዳተገለጸ ነይሩ መንግስቲ ኤርትራን ትግራይ ዝደልያ ባፈር ዞን ወይ ከዓ ናይ ኩናት ዓውዲ ኣብ ትግራይ ንምግባር ኩናት ካብ ዓዱ ንምውጻእ እዩ ዝብል ከም ሓደ ተኣሽሙ ዘልዕልዎ ኣለዉ ናይ ኢትዮጵያ መንግስቲ እውን እንተኾነ ከምኡ እቲ ናይ ትግራይ ጉዳይ ምስ ኤርትራ ዘሎ ጉዳይ ብከምኡ ኢሉ ብድጉል ጓሕሪ ኮይኑ ክቐፅል ድሌት ዘለዎ እቲ ናይ ሰሜን ሓይሊ ንክዳኸምካ ዘለዎ ባህጊ እዩ ዝብሎ ኣለዎ ግን ካብዚ ሕልፍ ምስ በለ ግን ብፍላይ ብርጌድ ሓመዱ ኣዲስ ኣበባ ቀኒዩ ዋዕሎ ኣካይዱ
እንዳካየደ ብሳልሳይ መዓልቲ ገለ ሙሳፋቂ ናይ ሕብረት አፍሪካ ሰብ ኣብ ኤርትራ ኸይዱ ምስ ኢሳያስ ክራኸብ ተራእዩ ሙሳፋቂ ናይ ኢትዮጵያ መንግስቲ ወይ ከዓ ናይ አብይ አሕመድ የማና ኢድ ምዃኑ ዝፍለጥ እዩ ሙዚ ተተሓሒዙ መንግስቲ ኢትዮጵያ ንብርጌድ ንሓመዱ ከም መደራደር ዝተጠቐመሉ ዕድል እዩ ፈጢሩ ዘሎ ስለዚ ናይ ሰላም እማመ ያቅሪብሎ ወይ ከዓ ናይ ሰላም ሕቶ አቅሪብሎ ዝብል ሓሳብ እውን ወይ ከዓ ትንታነታት እውን እንዳሃው ዝቀነይሉ ኩነታት ነይሩ በዚ ኣጋጣሚ እዚ መንግስቲ ኢትዮጵያ መንግስቲ ኤርትራ ዝተዓረቁሉ ናብ ሓደ ዝመፅሉ ዕድል ኣሎ ዶ ዝብል ሕቶ ከልዕል እሞ ሕጂ እንታይ ትብል ዘላ ኣብዚ ሓደ ግዜ እቲ ደሉዥን ወይ ከዓ ዘረባን ተደጋጊምካዮ እቲ ኣብ ትግራይ ዝርአ ሕማም እዚ እዩ ሓደ እቲ ኣብ ብዙሕ ግዜ ብመላሓሶም ክዛረቡ ከለዉ እቲ ዘረባ ናቶም ምስ ተኣከበ ሓይሊ ዝተቐየረ ኮይኑ ዝስምዖም ኣሎ ሓሶት ተደጋጊምካዮ ሓቂ ኮይኑ ዝስምዓካ ዝበሃል ካብዚ ኢና ንርኢ ኣይኮነን ንሳቶም እቲ ብርጌድ ንሓመዱ ደገለ ዝበሃል እኮ ትግራይ ትዕወት ዝብል ዝነበረ እዩ እዚ ናይ ትግራይ ዘሎ ሓይሊ ኣስመራ ከይዱ ንኤርትራ ክቕይረሎም ዝደልዩ ዝነበሩ እዮም እቲ ንሳቶም ተስፋ ዝገብርሉ ዝነበረ መንግስቲ መይቱ እቲ ንሶም ዝፃበዎ ዝነበረ መንግስቲ ናይ ኣቢ ኣብኡ ተንበርኪኾም ኢዶም ሂቦም በጃ ክሓግዘና ብሉ ሕጂ ነቲ ዝሓያል ዝበሃል ወታደራዊ ክንፊ ዝበሃል ዝነበረ ናይ ትግራይ ሓይሊ ገዲፎም ናብ ኣቢ መፅኦም ኣቢሲ ብመንገዲ ብርጌድ ንሓመዱ ንኣዲስ ኣበባ ስለ ዝኣተወ ኢሳያስ ሕጂ ተረዲእካ ክኸውን እዩ ማለት ሓይሊ መፂእካ ኣሎ ምናልባት እስከ መዚያ ዘረባ ኣተሓሒዞም ክገብርዋ ስለ ዝፈተኑ እዩ እዚ እቲ ኣካል ናይቲ ዋዕላ ዝገበርዎ እንዲ እዚ ሰራዊት ኤርትራ ባዕልኩም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ ኣብ ጎኒ ህዝብኩም ክትኮኑ ኣፎሙስኩም ናፍቲ ኣገድ وقت زنتل نيركا حلايس وقت خوون اللي سراويت صرف نيركا حلاي سراويت كمسل اللي حزب صرف نيركا تدنا قاز حزب كمسل اللي كم باهتا خاخت الشبالل حدا حق سميع نير سراويت صرف سلا اتراي ارتراوي ان دابل سراويت ارترا تصرف دما كدع منقستي حلفيو ابوتو السن حكا جن سراويتيو نياتو سراويت مالت حزب مالت شوقت زنتل نير بلا غير مليسلوم نيريو دروت ملسكو قدم استقربي نيرو مخنياتو ازيوم سبات زياتهم ابز خانس معناي موداتا مالتي ممحر كون الناس لندلمبر تزرباناتهم اقداسنا سلازلو يكونن تعبيا خاب سحل ولا حنت زي بولم مصيو رأس مركوسا زبل امصيو رأس زي بالكابرس خاط مركوسا يتخلخ رأس مركوسا بصفرنا زبل امصيو دهر 10 9 4 5 صفر زبال تريفي give and take strategy زلو فجزي دحري نزا كلا يكونات على مودة كل جزء عندي كتك ما لازم فتنتهم زغتلوا قال قرب تلا إمبرس كجبرام دلينديو give and take تبل كلا إن كان هبان مالتنديو وبعالخا زخونا نقرت زي بالكاتها خطبهم نفس مركوسا جيركا نفس خاز خون كتحنس كتكلا لك نفس مركوسا زبال بمسرته give كتب ندهر وين كاكو كله كله نكله كاد ما كتحنس أخذ كلا لك دقاي زي سبزي أبيناي هو تطايز نبر نزي زختل سبسل زولي أنا زي نقر زلقو بزح من نسي نزي سبزي زختل حيال من نسي يالو زي سبزي دما نقرات كنشل عبيلو نتسب كأمني زفتن زلو ما جمريا نفس مركوسا أمريكا ماغا زبل زلو انتهي بلا على دونالد ترامب ماغا مالت كل زد لينا أب أمريكا مانيفاكتشرينج نا أمريكا خملا سالو كامبانيتات كابتالا عالم تمليشكم أمريكا كتهانسخت كل لكم نحنا دما نا أمريكا مستير كساب كالا يكونت عالم سيلف سفيشنسي كالا يكونت عالم نتي نا هي مدرخ زنبرة يونيبولار كجبرو خلو نا جابان خدو خلو نجرمان خدو خلو أمريكا نزكوا بي كي بس حسوا سلامتهم بيجيرهم أب عدوم ز أغلب مسافريو نتي طرف نعطوم نبرت نيروبا نخشط يلوم يوم نتي يونيبولار وورلد زي مارشال بلان تاتات يومه إذا نتقم أمريكايو بتشعو زنقر وقعزو أمانة كامبانيات كأمريكا وتينا في كالا عالم سلزة غدا معجا زبل ماتيو نتشعو زقبروا نخمل سين عجي كامبانيات جدا أمريكا خطأتوال لكن تزيل تعرف كقبل الكنيه زبل زلو كابيو على الزجن أوديت زخونة متحفتين ببو أوديت زخونة ويجزيو زحلفه إكسباير زخونة سن حساب حزام نهزبي إكسباير كقبرو زعرم بر كم تسوى زخولي يلا أنا سي كون دخونة تقاومسي تعيسم تزهل ونكو تسفى محلوي خاطب كاب زخول أف تقاوم زلو زبحال سب بعال زك ميت كمسوم خالهم كند من تاي تسفى خم تقررتي خالص جبرك نير تراجن زي كل جزء ذكروها عدلنا نير تران تاي مسيلكم ثلاثة حمقاس لزخونية تديهم لهم حيالات اللوجن اتهم نبنت إثيوبياسي كند قال هجري كل جزء جن حمق مراح يزلوا حمق مراح يزلوا كم يجرون يبوت قابير تران ريالنا مهنياتو يا
اتزلك بالجاتات اب نفسها توكيركا زي تخين دحر خوينكا اب موداتا ترجم يبلكا سبزي نفس مركوسا لنفس وكف هاجر اقداسي كونسبتيو اب نفسها لك اب غزاها نغزاها مسيلك خد كيد لك زبلا تحساسبا ناي نفس وكف سدرا بيت ناي ايرترا اتحساسبا ايرترا دما كتب انت خوينا مجمرك تهنص الله مسرتاو ነገርካ ክትሃንጽ ክትከላ ኣለካ ብሕርሻ ናይ ሕርሻ ሓጽብታት ክትገብር ኣለካ ትሕተ ቅርጽናትካ ክትገብር ኣለካ ምስ ዓለም ክትነግድ መጀመርያ ናትካ ክትሃንጽ ኣለካ ተዘይለ ቁጠባ ዝባል ክትሃንጽ ኣይትኽእል ኢኻ በዓል ዚያቶም ግን ክንዱ ሓሲቦም እውን ክሓስቡ ዝኽእሉ ክንዱ ኸይዶም እውን ክሓስቡን ክምርምሩን ዝኽእሉ ስለ ዘይኮኑ ኣይትሕዘሎም ኢኻ ግን ነቲ ንሶም ጸልዎ ዘለዉ መንሰይ ምናልባት ዶ ይጠቕመ ይኸውን ኢለ ዝገብር ዘለዉ እዞም ካብ ኢትዮጵያ ተሰይጎም ድበሃል ደለዉ እቲ ኤርትራ ዘሎ ስርዓት ተቐቢሉ ريهابليتيت غيرو متايس غيرو نفس درابيتهم كونسلين زدليم اندحر اخوينو ازي يزغبر مخنياتو ازوم زيغات زياتهم تروماتايز كوينم كون فوليوم خابت زنبرو ن4 5 عام 6 عام زتقمطو خاب صرغياتات بخاليتهم تحانيهم اندحر امصيم سي زوم سازياتهم زخونه يكون سمعنا ندو مبزحت من سير تراب جنباراتن اب هجرا وغلغلوتن وفيرو بناصا ويون بحوس ناصا دموزنا سرح خلو مبزحتنا نتكونتات زي تصاورنايو استفلالي منقد وزينا اب استفلالي كرنعتنا عالم نغمط علينا كمچانا يلكا خيتكا ابزنبر كانيركا سلدي مچاكا وي بزخون يكون مخنيات مستملسكا اتنسخا زغدفكايو اب جنباراتن اب دفاعتنا سرح خلو نسخا كاب كال هاجر سلستملسكا بفولو ينعخا ناي تراوما ناي rehabilitation of course تم يونس ارجل زخفلوا تخينم كغبروا يقولوا خونيم كاب حليف ግን انا سيردانن يتكوننات نايت هاجر سي سلمتاي مجمريا ابت هاجر زلو صقاتات انتلو خوينن نتوم اب هاجر زلو يكون زلو كاب دغز مص بزخون يكون ملكك مصخلي بزخون يكون اغاطامي كملاسي خليو نابرون خمرح عدل كتكفتلو بايتا كتكفتلو ويون ناصا خدغطفو اذن برجر كتوزت خليخه ابتو وشت عد كوفيلو زسرحن زبلن زنبره نعو غريفتا ግን ካብ ደገ ስለ ዝመጽል ካብ ብፉሉ ይጸጋታት ንዑ ከተወንዝፍ ግን ወላ ንሱ ክብሎ خلوሲ ተረዲ ወዲው ሓሲብሉ ዲኮም ዝብል ዘሎ ካብቲ ሃገር ዘለዋ ውሑት ትሕዝቶሲ ካብ ደገ ካብ ኣሜሪካ ስለ ዝተመለሰ ወይ እውን ካብ ስዊዘርላንድ ስለ ተመለሰ ፉሉ ይጸጋታት ጌርካ ነቲ ሰብቲ ወይለከ ተባዓዲ ዘሎ ቀዳምን ይኽገብረሉ ኣነ ብናተይ መረዳታ ኣብ ኤርትራ ዘሎ ጸጋታት እንተሎ ኮይኑ ነታ ኣብኡ ዘሎ ህዝቢ ትራይ ክኸውን ዘሎ ነታ ኣብኡ ዘሎ ሰብ ካብ ደገ ድመፀ በብሽጣሮ እዩ ክትዕመካ ኢልካ ከወፂኻ ካብቲ ዓዲ ክትዕመካ ኢልካ እንተወፂኻ ደን ክትዕመካ ክኽእል ኣሎ ስለዚ ተዓመካ ተተመሊስካ ድማ ፍሉይ ግንዖ ክወሃበካ ይግባእኒ እንተኾነ ደገ ምስ ወፃእካ ሰሪሕካ ሕማቅ ከጋጥመካ ስለ ዝኽእል ስደት ጥዑም ስለ ዘይኮነ ሕማቅ ስለ ዘይኮነ ኣብ ኢትዮጵያ እውን ክኸም እዩ ካብ ስዑድ ዓረብ ዝተጠረዙ እኮ ፍሉይ ወርቂ መዳልያ ይወሃቦምን እዩ ስደት ተሰዲድካ نعها قدمك كامول أفريقيا يسب السدد أو حد خامس ملسكا فلويناتك نعها سلة سديدكا سلة زمتها كهجر كوسي خاصة سلة زنبركا ورك مدالية ويوم فلوي برنامج كجبر الكايت سبه دقنت اللغة بزي قد سابين اللغة كبعجوك تحسب له بتكلم لك سبحان الله بعد خيتك صورنا هجر كتكون صورنا حزب نختكون قبولها مثلا إذا زبلوا زلوا جن دايما داي الكازي مانيفاكتشر زخونة زربا ن هالكنا زربا كتكون مليل كاز جبر دامبر ኣብ ኤርትራ ዘሎ ዝርከቡ ጸጋታሲ ንስኻ ደገ ጠፊኻ ነርካ ስለ ተመለስካ ብፍሉይ ንዓኻ ክወሃበካ ጸጋታት ወይ ክግበረልካ በናይ መለክዒ ክኸውን ዝኽእል ትርጉም ዘይብሉ ዘረባ ይውን ተኾነ ኣብ ስደት ከለኻ ክሰርሕን ክትዕመካን ወፂኻ ኣለኻ ስራሕ ገንዘብ ሓዝ ኣዋህልል ንሕማቅ ግዜ ዝኾነካ ክትሕዝ ኣለካ ዘይሓሰብካዮ ሃንደበታዊ ዝኾነ ምጥራስ ከጋጥመካ ይኽእል ካልእ ጸገማት ከጋጥመካ ይኽእል ንዓኻ ዝኾነካ ከተዳሉ ክትክእል ኣለካ እዚ ከም ሓደ ኣብ ዝኾነ ይኹን ዓለም ተሰዲድካ ናብ ካልእ ቦታ ክትከይድ ከለኻ ጽባሕ ንጎ ናብቲ ትምለሰሉ ቦታ ናትካ ዝኸውን ፕላን ክህልወካ ክኽእል ኣሎ ካብ ወፃኢ ግን ብፍሉይ እቲ ህዝቢ ክገብረልካ ኢልካ ክጽበይ ትኽእል ኢኻ ኣብቲ ዓዲ ዝሰርሕ ዘሎን ዝደክም ዘሎን ንዑ ይካውን ዝኽእል እንተሎ ኮይኑ ጸጋታት ናተይ መረዳታ ነዚያ ትመስል ኣብዚያው ነይራ ሓንቲ ዘረባ መዓስ ከም ዝገበራ ኣይፈለጥኩን ፕሬዚደንት ኢሳያስ ስምዖዝያ ኩሎም ዞም مريت حلمي وي ناي دريمز عدتات يندبلون كي دمان دلو عن كنت عصو خولو وقنا معلتمنا بالبونكم اللسيم زي هاقر زي خمت ساتم دلي وصل بقصبة خناتات زي فترة بزحت تقاقيلو بزحب قجي فارستيزي من البات
عبالن هجي سامي ركبنا لخانة سريعة أبدا عدي نهري شعور شيء نقطة مستميت دونه هنام إذا دقة نبر هي لا وي شاريتي مدوات أو خوفي لقبل أخي اللي غيسرحكوا كيسرحكوا كمان $0 $1 خفالي لو ما هو خد حشاني للغيد لا. A small nation in the Horn of Africa, Eritrea is the latest African nation to face foreign aid cuts, not ordered by the US President Donald Trump, but by Switzerland, a country known for providing various kinds of humanitarian assistance to those in need. Now, Switzerland is reportedly frustrated with Eritrea for refusing to take back hundreds of asylum seekers that the European nation wants to deport after rejecting a nation in the Horn. ኤርትራ ካብ ስዊትዘርላንድ ክምለሱ ወይ እውን ክጥረዙ ዝተሓሰቡ ሰባት ብዘይ ፍቃዶም ኣይቀበልን እየ ብምባል ንስዊትዘርላንድ ኣቆጢዓታ ከም ዘላ እዩ ዝንገር ዘሎ ብሓፈሻ እቲ ሚድያ ሸንኮለል ይብል ኣሎ ግን ፍሉይ ልኡኽ ናይ ስዊትዘርላንድ ግን ኣብ ኤርትራ ይዘውር ከም ዘሎን ኣብ ኤርትራ ብዙሕ ፅቡቅ ነገራት ከም ዝተዓዘበን ንኤርትራ ድማ ብፅቡቅ ክገልፃ ንሪኦ ኣለና ብሓፈሻ ኤርትራዊ ዜጋ ብግዴታ ክምለስ ኣይነፍቅድን ኢና ካብዚ ሃገር ንክወፅእ ብዙሕ ዋጋ ከፊሉ እዩ ብዙሕ ገንዘብ ከፊሉ እዩ ብክብሪ ክትመልስዎ ኣለኩም ብድልየቱ ድማ ክኸውን ኣለዎ ብምባል 10 ግዜ ነዞም ምዕራባውያን ሃገራት ወላ ትኳበ ሚልዮናት ገንዘብ ክንበኩም ኢና ተበሎም ኖ ካብዚ ሃገር ንክወፅእ ብዙሕ ዋጋ ይከፊሉ ብዙሕ ዋጋ ስለ ዝኸፈለ ዝግባእ መምለሲ ከይሃብኩም ብግዴታ ክትመልስዎ ጥራይ ኢሉ ክትመልስዎ ኣይንቕበልን ኢና ናትኩም ኮራፕሽን መብዛሕትአን ሃገራት ኤውሮጳ ኮራፕሽን እየን ዝገብራ ነቲ መንግስቲ ክንዲዚ ሚልዮን ክንባካይና ክንጉሕፈልካ እዞም ሰባት ይብልዎ መንግስቲ ኤርትራ ግን ኖ ዝግቦም ካሕሰሃብዎም ብጥሩሕ ይመፅኹምን እናጠፉ ይኮኑ መፅኦም ገንዘብ ከፊሎም እዮም ኣበፂሖም ኣሽሓት ገንዘብ እዮም ከፊሎምሉ ናይቲ ጉዕዞኦም መተካት ክትቦም ክትክእሉ ኣለኩም ክብል ከሎ ድማ ሓልዮት ናይ ህዝቢ ከም ዘለዎ በዚኻ ትፈልጥ ናይ ብሓቂ ነቲ ህዝቢ ዝሓልዩሉ ከም ሰብኣዊ መሰላት ኣለዎም ድማ ነቲ ደኺሙ ዝመፀ ገለ መምለሲ እግሪ ክብዎ ይግባእ ባት ኣገይን እዚ ነገራት እዚ ቀሊል ኣይኮነን ንኸይድ ናብቲ ካልእ ኣርስቲ ሳምራዊት ፋኑኤል ሶፊያ ሃይለ ሮዳስ ብርሃንን ሳብር ዓብደልዓለን ይበሃሉ ናይ ኮሌጅ ትምህርቶም ኣብ ወርሒ ሰነ 2024 ኣብ ኮሌጅ ምህንድስና ማይ ነፍሒ ብኬሚካል ኢንጂነሪንግ ወይ ምህንድስና ስነ ቀመም እዮም ዛዚሞም ኣብዚ ሕጂ እዋን ድማ ናይ 1 ዓመት ናይ ቅድመ መመረቕታ ግዚኦም ንምፍፃም ኣብ በበይኑ ትካላት መንግስቲ ተመዲቦም ኣብ መስራሕ ይርከቡ እዞም 5 መሃንድሳት ነቲ ብደረጃ ሃገር ይኹን ብደረጃ ዓለም ብበካልነቱን ዘስዕቦ ጥዕናዊ ፀገማትን ዓበሻ ፈጢሩ ዘሎ ፕላስቲካዊ ጎሓፍ ኣብ ግምት ብምእታው ነዚ ፀገምዚ ዝፈትሕ ዝበልዎ ሞዞ እዮም ኣባዕቢሎም እቲ ምህዞ ንፀሃያይ ባህሪ ናብ ፕላስቲክ ዝቕየር ኮይኑ እቲ ዝተረኽበ ውፅኢት ፕላስቲክ ኣብ ሓመድ ብቐሊሉ ዝብኽቡኽን ኣብ ማይ ብቐሊሉ ዝሓቅቕ ናብ ርእሲ ምዃኑ ዝኾነ ጥዕናዊ ሳዕቤኑን ዘይብሉ ከም ዝኾነ ኣባል ናይታ ጉጅለ ስኒት ሰለሞን ንድምፂ ኣሜሪካ ሓቢራ ነዚ ስራሕ ብቐንዱን 5 ዓመት መመረቕቲ ፕሮጀክት ኢልና ኢና ኣዳሊናዮ ዝበለት ስኒት ኪኖቲ መመረቕታ ግን ኣብ ከባቢና ዝተዓዘብናዮ ፀገማት ንምፍታሕ ይሕግዙ ኢልና ኢና ኣበጊስናዮ ኢላ መበገሲ ዕላማና ኣብ ኤርትራ ተጋግ ወፂሎ ዝተጋግዚ ዝኾነ ዓይነት ፕላስቲክ ብፍላይ ዝረቂቕ ዓይነት ፕላስቲክ ከም መትሓዚ ንጥቀመሉ ንኸይንጥቀም ኣብ ዝኾነ ድኳናት ይኹን ኣብ ክሳይ ከይጥቀም ክልኩል እዩ ነዚ ርኢና ድማ ገለ ፍታሕ ክነምፅእ ኣለና ብዝብል ካብዞም ኣብ ከባቢና ደለው ኣብ ዝኾነ እዋን ክንረኽበሉ ንኽእል ምንጪ ሓሲብና ነዚ ፕላስቲክ እዚ ንኣከባቢ ደይሃሲ ዝኾነ ጉድኣት ደይብሉ ኣብ ጥዕና ዘለዎ ርኢና ድማ ነዚ ፕላስቲክ ተሰሪሕና ኣለና ማለት እዩ እዚ ፕላስቲክ ክንሰርሖ ክእልና መጀመርታ ቀንዲ ዝገበርናዮ መፅናዕታት እንጂነሩ ናብዚ መፅናዕታት ድማ ብዙሕ ምንጭታት ዝኾኑ ንፕላስቲክ ረኪብና ኢና ነዚ ሕና ሓሲብና ዘለና ፀሓይ ባሕሪ ኢልና ድጌርና ዘለና ድማ ቀዳማይ ፀሓይ ባሕሪ ኣብ ኤርትራ ብዙሕ ይድርከብ ነዚ ብምርኣይ ድማ ቀንዲ ኣተኩሮና ኣብ ፀሓይ ባሕሪ ኮይኑ ካልኦት ነይሮም ካብ ወይ ካብ መግቢ ዓይነት ዝስርሑ ፕላስቲክ ነዚ ግን ምስትናትና መግቢ ክዋደሩና ስለ ዝኽእሉ ብዝብል ሓታ መንግስቲ ተመዲቡ እዚኦም ትሪእዎም ዘለኹም መንእሰያት መጻኢ ናይ ኤርትራ ኣብዚኦም እያ ትምርኮስ ኤቭሪ ታይም ነዞም መንእሰያት ኣብዚ ኮሌጃት ዝፈርዩ ዘለው ካብዚኣቶም እቲ ተስፋናትና ነታ ንደልያ ንፅባሕ ክትኮነልና ንደልያ ኤርትራ ውፅኢት ናይ እዚኦም እያ ክትከውን ነዞም መንእሰያት እዚኣቶም ከምዚ ዓይነት ፕሮግራም ክርኢ ከለኹ ኣነ ልበይ ዘረስርሰኒ መደብ እንተሎሲ እዩ ሓንቲ ቪድዮ
ابز سوشيال ميديا ون كزوري يالو اول سعيد وين دواني ربزي سمعوا لنا ناي صباح إيرترا زريو منسيات نتصبح أفتصم كسانة زنبر حفاش تراي بلبونا زمعدو منسيات أفتصم ناي إيو تمسات زنبرو قال شعتي بيرتا كبو قناد ما كم دك حنت ولادي تبحبار زنبرو مناسيات زركبو مدراو قدام نحاتين كم تايتا مزقور عرس ماشين رتاتهم أما أكل برخة أو أسيس كوينهم دفق زبلو دك إيرترا تاني حمني تران حلافن مفلايوم زتقو مخا مناسيات وقي حد صبيحة أبسرحهم تدربج الرام جزيب اللومن تمناني هازمت إنتر بتن تنابلهم تنفاسا ملسوو كنت هلكت سكم تعدا السرحة ماكينة سلمت إيرتراويان مناسيات كوناتل تتصور جيرهم دو يبلوا كوتاس حتين بآمرون تتخردينو خمسلك خمس اللواوز فلطو مناسيات نحميتان وصلت لتن جزي زي بلوم نتعبيتن قبزنان نحسادان لقمت متن فتصم جزي زي بلوم سبري إيه فتبوتا حتيات يلن حتيات كتسرحلو تنفاز بجزي يلن يا كبر بريزيدنت أبزورور ما بعلو متيز كتاتلنا إذا نبرت معرينا إذ فولطو مسبولو ندما مستير مورالو مبريه اللي بغطمت حدم فرغان عقود أبا أمروي تسائلو بحفشة إذا فيديو زيا كتزورها بسوشيال ميديا ريهم ما تهلو تخونيهم خمسة عينات فيديو كرخلوها بحلمك النبراي دلني يجن حدا معالتي بفلاي إيرترا كم زكت كون كم تخيل لما ناي مبزحتنا حلميو زي كالكي مثلا it's gonna happen one day ان توم سبات نزك أتسألي كم زعينت إيرترا خمسة خينا يا كترى كم درجة كنبز حينا تبلو سبسبوغ رئيس خونكم سبسبوغ أمتز خونكم أجوهم نقدميت متمات داي مسلو معالتاوي نا إيرترا كفا حماغنا إيرترا تزخف ودناتاتنا يا سمرا نعوناك أنا بري نعو بوست غبر زو علسب يحزنن معالتو هيوتوس يحزنن نعي اتكمزناك أنا بري إيرترا خمسة خد كون اللي إيرترا خمسة خد كون يعيلو بوزيتيف كحسب زو علدما اتحادت حق سوعل اتحادت ما قبل نبر لذي you have to have a vision نمتعين تاكد كون يا إيرترا انتاك تمثل إيرترا زوم كمزي أنا زي فارفيتش دبلون روحو زخدان ديو قال ملاجن اسكت صبو نجار كتري صبو نجار كتحسب صبو نجار كقاتم يا بإيرترا الكام ما نحسابون من صبوغيو هذا معلت دما نحن أنت ليه بس هنا دكنا كم زي عينات أسمرة كم زي عينات مسوع كم زي عينات كالك كتماتاتنا إيرترا كقاتم مخانو هذا معلتي تكبار كونيزي بتنزل مكبار ناتكا ناتي ناي كلنا حلافنة مخانون ناي كلنا استواز أنصرحن كحتة مخانو تنجنزب لنا نزيد ما يس نزيد مكبار دما انت وحده ناتنا اجام كنا بركد دلونات كلونا له لا يقبروا سبورت يقبروا دقف هابو حاجز هابو كم وترو نعاهم المتنيز بالنا حسين نغرب ايلو ما رساب زخودي مزيات ام تدر في الماء تقعد فكمي Thank you.